ኣስተምህር። ነዋሕቲ ሱር ዘለዎም ንታሕቲ ንላዕሊ ድማ ሰማይ ጠቀስ ሓድነት ፍቕሪ ናይ ሃገር ሃኒጽና ኢና። ልዕሊ ኩሉ መጀመርታን ንሓይልታት ምክልኻል። ኩሉ ድሕሪ ሓድነት፣ ኩሉ ድሕሪ ፍቕሪ እዩ። ፕሬዚደንት ኢሳያስ ኣፈወርቂ ሒዝና። ኣብ ኤርትራ ዝግበር ዝነበረ ውዲታት ኩሉ መኺኑ ዘፍ ኢሉ። ጸላእትና ድማ ኩሉ ግዜ ምስ ተሓምሸሹ እዮም፣ ባሕርና ድማ ኣይረኽባን እዩ። ጽንዓት ናይ ህዝቢ ኤርትራ እዩ ናብቲ ድርኺት ናይ መኸተ ኣብጺሕና ዘሎ። ንመላእ ህዝቢ ኤርትራ፣ ብፍላይ ነቲ ጅግና ሓይልታት ምክልኻል ኤርትራ ዮሃና ብል። ህዝቢ ናቱ ስለ ዝኾነ እዩ። በዓሉ ስለ ዝኾነ ዓመት ዓመት በዓሉ ተዓጢቑ በዓሉ እዩ ዘብዕሎ። ሰለስተ መንግስቲ ዝረኣኹ እየ። ሃይለ ስላሴ ሓሊፈ፣ ደርግ ሓሊፈ፣ ሕጂ ድማ ኣብዚ እዋን እዚ በጺሐ ኣለኹ። ተመስገን ኣምላኽ። ናይ ብሓቂ ንኹሉ ኣብ ጽምዶ ክጠምር ዝኸኣለ ዓመት እዩ ማለት እዩ። ብክቡር መስዋእትን ኣሕዋትናን ደቅናን ዝተረኽበት ሃገር ብምዃኑ ብልዑል ክብሪ ከዓ ነብዕላ ኣለና። ኣብዚ እዋን እዚ ድማ ናይ ሃዋህው ሰላም ንርኢ ኣለና እሞኒ ተመስገን ኣምላኽ ኢና ንብል፣ ንኣምላኽ ነመስግን። ወዲ ኣፈወርቂ መሃር ዘይ ሓደ ዘመን ኢና ወዲያት። ኣብ ድፋዕ ዘሎ ለይትን መዓልትን ዝሰርሕ ዘሎ ሓይልታት ምክልኻል ኤርትራ። እዛ ሬፈረንደም ከዓ 35 ከዓ ኣብዚኣ ተገይራ ነይራ። ብሓቂ በሉ። እዋ፣ ኣብዚ ሬፈረንደም ከዓ ኣብዚኣ ተገይራ። ናህና ድሌት ስለ ነብዕሎሲ ካብ ዝዓቢ በዓል ስለ ደይብልናስ ወላ ሓንቲ ብጣዕሚ እየ ሕጉስቲ። እዚ ቃልሲ ሓደ ዘመን ወሲዱልና። እዚ ቃልሲ እዚ ገና ሕጂ ኢና ነስተማቕሮ ዘለና። ንፕረዚደንት ኢሳያስ ኣፈወርቂ። ኣብ ልዕሌና ዝተፈጸመ ገበን ተቐንጢጡ እዩ ኣብ ሰዓት እዚ። ኤርትራውያን ተዓዊትና ኢና ኣብ ሰዓት እዚ። ሕጂ ዘድልየና ንሕና ጸሎት ጥራይ፣ ንጎ ምሸት ጸሎት በቲ ተወዲኡልና እዩ። ከመይ ቀኒኹም ክቡራት ተኸታተልቲ ሲኔማ ሰመረ? ሰናይ ክትህልዉ ናይ ወትሩ ምንዮትና እዩ። ከም ትርእይዎ ዘለኹም ዘለናዮ ቅንያት በዓለ ናጽነት ጽንዓትና ዋሕስና ኣብ ትሕቲ ዝብል ቴማ እዩ ዝጽንበር ዘሎ። ኣብ ዝሓለፈ ናይ ካርኒቫል ከመይ ነይሩ ናባኹም ኣቢልናዮ ነይርና። ሎሚ ኸኣ ናይ ኣከዳድና ናይ ብሄረ ሳሆ ገይረ ኣብ ከባቢ ዕዳጋ ሓሙስ ከመይ ኢሎም ነፍሲ ወከፍ ምምሕዳራት ን24 ግንቦት ይጽንብልዎ፣ ከመይ ገይሮም የኽብርዎ ናባኹም ንኸብሎ ኣብ ዝትርእዩን ዘለኹም ቦታ ተረኺበ ኣለኹ። ክሳብ መወዳእታ መደብ ምሳይ ሓቢርኩም ክትጸንሑ ብኽብሪ ይዕድም። ልዕሊ ኩሉ ግን ብፍላይ ዕዳጋ ሓሙስ ገዛውትኹም ከመይ ነይሩ ክትርእይዎ ምኣንታን ሳብስክራይብ ምግባር፣ ልዕሊ ኩሉ ሼር ምግባር ኣይትሕመቑ። ናብ ኩሉ ክባጻሕ ስለ ዝደለኹ ክሳብ መወዳእታ መደብ ምሳይ ሓቢርኩም ክትጸንሑ ብኽብሪ ዕድም። ሕጂ ግን ናብኡ ከብለኩም። ክቡራት ተዓዘብቲ ምሳይ ኣለኹም ዶ? ናብቲ ቀጽሪ ናይቲ በዓል ኣትየ ኣለኹ። ሕጂ ድማ ከም ትርእይዎ ዘለኹም እቲ ዳስ ወቂቡ እዩ ዘሎ። ናብኡ ከብለኩም እየ፣ ሰዓቡኒ። ክቡራት ተኸታተልቲ፣ ሕጂ ኸኣ ስነ ጥበባዊ ስዒድ ብርሃን ምሳይ ኣሎ። መጀመርያ እንኳዕ ናብ መበል 35 ክብረ በዓል ናጽነት ኣብቅዓካ። እንኳዕ ኣብጽሓና ንህዝቢ ኤርትራ ንኹላትና፣ እንኳዕ ኣብዚ ኣብቅዓና መበል 35። Thank you። ኣሜን። 35 ዓመት ኣብ ትሕቲ ጽንዓትና ዋሕስና ዝብል ቴማ እዩ ዘሎ። እዛ ቴማ እዚኣ ምስዚ ዘሎ ህሉው ኩነታትን ድርብ በዓልን ከመይ መተሓሓዝካዮ? እወ፣ ልክዕ እዩ። እዚ ግደ ሓቂ፣ ዓበይቲ ነዋሕቲ ፓላሶ ኣይሃነጽናን። ግና ነዋሕቲ ሱር ዘለዎም ንታሕቲ ንላዕሊ ድማ ሰማይ ጠቀስ ሓድነት፣ ፍቕሪ ናይ ሃገር ሃኒጽና ኢና። ስለዚ፣ ኩሉ ድሕሪ ሓድነት፣ ኩሉ ድሕሪ ፍቕሪ እዩ። ሳላ ጽንዓትና ድማ እዚ ኩሉ፣ ናብ ኣብ ኤርትራ ዝግበር ዝነበረ ውዲታት ኩሉ መኺኑ፣ ዘፍ ኢሉ፣ ሕጂ ህዝቢ ኤርትራ፣ ናቱ ፍረ ጻማ ዝረኽበሉ ኣጋጣሚ ኮይኑ ይስምዓኒ። ኦኬ፣ ናይ ብሓቂ። እሞ ንዓኻኸ ናይ ሎሚ ዓመት ፍሉይነት እንታይ ነይራታ ትብል? ወላሂ ንዓይ እንታይ ኣሎ መሲልኪ ኣሎ ፍሉይነት፣ ዝነበረና፣ ናይ እገዳ ኣብ ምልዓሉ ስለ ዝኾነ፣ ከም ድሌትና፣ ከም ዳንጋና፣ ከም ዝኾነት ሃገር ድማ ንምዕባለ ክንሰርሕ ከም እንኽእል እምንቶይ ኣለኒ። እንኳዕ ኣብ ከምዚ ኣብቅዓና ከኣ እብል። ናይ ብሓቂ። ብዙሓት ኣለዉ በዚኣ። እዋ። ዮሃና ክንብሎም ንደሊ እሞ ዮሃና እስከ በለልና። ኦኬ፣ ኣነ ንመላእ ህዝቢ ኤርትራ፣ ብፍላይ ነቲ ጅግና ሓይልታት ምክልኻል ኤርትራ ዮሃና እብል፣ ንስድራይ፣ ንኹሎም ኣብ ውሽጥን ደገን ዘለዉ ድማ እንኳዕ ኣብዚ ኣብቅዓና እብሎም። ናይ ብሓቂ ንሕና እውን ብወገንና ዮሃና፣ እንኳዕ ናብ ክብረ በዓል ኣብቅዓና። ሽክረን፣ የቐንየለይ። የቐንየለይ። መርሓባ። መጀመርያ መን ክንብል ሽም? ኣልጋነሽ ንጉሰ ይበሃል። እሺ፣ ኣልጋነሽ፣ እንኳዕ ናብዚ ክቡር ናይ 35 ዓመት በዓለ ናጽነት ናይ ኤርትራ ኣብቅዓና። ኣሜን፣ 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 ኣሜን። ከመይ ኣሎ በዓል? ካብ መጀመርያ ዝሒዝና ስጋዕ እዚ ሕጂ ፍሉይ ስለ ዝኾነ መደብና ምስ ኩለን ኮሚተና ኮይንና ነዚ በዓል እዚ ተዳሊና ኩልና ኣብዚ ኣለና። ምስ ኩልና ደቅና ኩልና ትሒዝና። ከምዚ ንሪኦ ዘለና ዘሎ ሃዋህው ናይ ክብረ በዓል ናይ 35 ኣብ ጽንዓትና ዋሕስና ኣብ ትሕቲ ዝብል ቴማ እዩ። ምስዚ ዘሎ ኩነታት ድርብ በዓል ምዃኑ ከመይ ኣሎ? እስከ ከመይ ምገለጽክልና? ጽቡቕ፣ ጽቡቕ። ናይ ብሓቂ ፍሉይ፣ ፍሉይ መደብና እዩ ዘሎ። ፍሉይ ምስ ፕሬዚደንት ኢሳያስ ኣፈወርቂ ሒዝና ምክልኻል ኣሕዋትናን ደቅናን፣ ብሓቂ፣ ጽቡቕ ንሕልፎ ኣለና። ንዓኸ ከመይ ይስምዓኪ ኣሎ? ጽቡቕ፣ ብጣዕሚ፣ ብጣዕሚ። ሰሙናት ሒዘ ኣብዚኣ ቀኒና፣ ደቅናን ሓዳርናን ገዲፍና። እወ፣ ፍሉይ፣ እገዳና ብስርዓት ተመኪትና፣ እገዳናና ተቐንጢጡ፣ ፍሉይ፣ ፍሉይ። ጸላእትና ድማ ኩሉ ግዜ ምስ ተሓምሸሽዮም ባሕርና ድማ ኣይረኽባን እዩ። ኣለና ድሕና ምስ ደቅና። እወ፣ ንዓኹም ሒዝና። እወ። እሞ፣ ብዙሓት ኣለዉ በዚኣ ዮሃና ክንብሎም ንደሊ። ዮሃና እስከ በላልና ባዕልኽን። ሚኒስትሪ ምክልኻል ዮሃና ይብሎም ምስ ኩሎም ካብ ደቀይ ጀሚሮም ኩሎም ኣብ ወጻኢ ዘለዉ፣ ኣብ ኣስመራ ዘለዉ፣ ምክልኻል ዘለዉ ዮሃና ይብሎም። የቐንየለይ ኣብዚ ዘብጻሕኩምኒ። የቐንየለይ፣ የቐንየለይ፣ የቐንየለይ። የቐንየልና ንዓኺ እውን ዮሃና፣ ዮሃና፣ የቐንየልና። ሰላም ዕረፍ። ጽንዓትና ዋሕስና። ዝኸበርኪ ክብርቲ ኣመሓዳሪት ወይዘሮ ሳሊሓ መሓመድ ዓሊ፣ ዝኸበርኩም ናይ ዞባ ሓለፍቲ፣ ኣዘዝቲ ፖሊስ፣ ናይ ግንባራትን ናይ ሃማመተአን ሃማደአን፣ ዝኸበርካ ህዝቢ ኤርትራ፣ ዕዱማት ኣጋይሽና፣ እንቋዕ ንመበል 35 ዓመት መዓልቲ ናጽነት ኣብጽሓኩም። ነዚ ሎሚ ነብዕሎ ዘለና መዓልቲ ናጽነት፣ ጽንዓትና ዋሕስና ዝብል ቴማ ኮይኑ፣ ንዝሓለፈ 84 ዓመት ህዝቢ ኤርትራ ብኸቢድ ናይ ህልውና ፈተነ ዝሓለፈን ዋጋ ተኸፊሉሉን እዩ። ሓደ ካብቲ ዝኸፈሎ ድማ ከቢድ መስዋእቲ ክሳብ 65,000 ንናጽነት፣ በሽሓት ዝቑጸሩ ስንኩላን፣ ከቢድ ዕንወት ኣብ ማሕበራዊ፣ ቁጠባዊ፣ ኣብ ልዕሊ ህዝቢ፣ ባህላውን ባህርያውን ዕንወት፣ ዘየድሊ ሕማቕ ባህሪ ኣብ ልዕሊ ህዝቢ ከስርጽ ምፍታን እዩ። ድሕሪ ናጽነት ድማ ኤርትራ ኣብ ሃገር ህንጸት እንዳሃለወት ዳግማይ ናብ ኲናት ከም ትኣቱ ተገይሩ። ኣብዚ እዋን እውን ህዝቢ ኤርትራ ንልኡላውነቱ ንምውሓስ ክሳብ 19,000 ስውኣት ከፊሉ። ከምኡ እውን ኣብ መንጎ መንግስትን ህዝብን ንምፍልላይ ኣሎ ዝበሃል ሽርሒ ተፈቲኑን ተመኪቱን። ቀጺሎም ድማ ዘይሕጋውያን ዘይፍትሓውያን እገዳ ኣብ ልዕሊ ኤርትራ ተበይኑ። ስውር ኲናት፣ ኣይ ኲናት ኣይ ሰላም፣ ቁጠባዊ፣ ዲፕሎማስያዊ፣ ፖለቲካዊ፣ ፕሮፓጋንዳውን ባህላውን ወራር ብምግባር ንህዝብን መንግስትን ኣብ ከቢድ ሽግር ንምውዳቕ ሰሪሖምን ነዚ ኩሉ ተጻዊሩን ብጽንዓትን ተሰጊሩ ኣሎ። ስለዚ ሎሚ ኤርትራ ኣብ ዝሓሸ ቁመናን ሰላምን ጸጥታን ዝሰፈና ሃገር ኮይና ኣላ። ሎሚ ሕቡራት መንግስታት ኣሜሪካ ምስ መንግስቲ ኤርትራ ክሰርሕን ጽምዶ ምስ መንግስቲ ህዝብን ኤርትራ ክሰርሕ ይደልዩ ኣለዉ። ውጽኢት ናይዚ ድማ ጽንዓት ናይ ህዝብን መንግስትን ኤርትራ እዩ። ዮሃና፣ ዮሃና፣ ዮሃና። ዓወት ንሓፋሽ፣ ጽንዓትና ዋሕስና፣ ስውኣትና ብልምዓት ይደበሱ። ኣብዚኣ ንእሽተይ ቃል ክተስምዓና ንክብርቲ ኣመሓዳሪት ይዕድም ኣለኹ። መጀመርታ እንቋዕ ገጽ ንገጽ ኣረኣየና። ርሑስ ኣውደ ዓመት ይግበረልና። ብዝርዝር ሰሚር ኣመሓዳሪ ከባቢ ማይ ኣፍራስ ክገልጾ ጸኒሑ እዩ። ናይ ሓባር ቃል እዩ። እንቋዕ ሓጎሰና ንምባል ኢና። ንሕና ናይ ንኡስ ዞባ፣ ካብ ዞባ ከዓ ተወኪሎም ዝመፁ ንኡስ ዞባና ከማዕርጉ ምሳና ውዕሉ ስለ ዘለዉ ብሽመይ ሓንቲ ጣቕዒት ሃቡለይ። ምናልባሽ ብዝርዝር ክግለጽ ጸኒሐ፣ ሳላ ጽንዓትና ሳላ መኸተና እዩ ኣብዚ ደረጃ እዚ በጺሕና ዘለና። ቀሊል ኣይኮነን። ምኽንያቱ ዓለም ኣብ ዘይትፈልጠና እዋን ዝነበረትሉ፣ ኣበይ ምህላውና እውን ዘይፈልጡ ዝነበሩ፣ ሎሚ ከም ሰባት ቆጺሮም ጥራይ ዘይኮነስ ተንበርኪኾም ኣብ ምሳና ጽምዶ ክሰርሑ ምፍታኖም ንኣፍሪቃ ዘይኮነ ንዓለም ዘገረመ መርገጺ እዩ። ኩሉ ግዜ ኣብ መትከልካ ጽኑዕ እንተኾይንካ ዝስዕረካ የለን። ዕላማ ክህልወካ ኣለዎ፣ ጽንዓት ክህልወና ኣለዎ። ስለዚ ኩሉ ግዜ ከም ቀደምና ሕጂ እውን ንዝመጸ ይምጻእ ክንምክት ምዃንና ኣሚንና፣ ነብስና ኣሚንና ክንጸንሕ ይላቦ። የቐንየለይ። ርሑስ ኣውደ ዓመት ይግበረልና። መጀመርያ ርሑስ በዓል፣ እንኳዕ ናብዚ በዓል ኣብቅዓና። መጀመርያ መን ክብል ሽም? ሕራይ፣ እንኳዕ ናብዚ ክቡር በዓል ብሓባር ኣብቅዓና፣ እንኳዕ ሓጎሰና። ሽመይ ሚካኤል ረዘነ፣ ካብ ከባቢ ምምሕዳር ንኡስ ዞባ ዕዳጋ ሓሙስ፣ ከባቢ ማይ ኣፍራስ ማለት ኢና ዘለና። ከምዚ ንሪኦ ዘለና፣ እዛ ናይ ሎሚ ዓመት ቴማና ጽንዓትና ዋሕስና ኣብ ትሕቲ ዝብል ቴማ እዩ ንመበል 35 ግዜ ንጽንብሎ ዘለና። ብኣኻ ወገን እዛ ቴማ ምስዚ ዘሎ ህሉው ኩነታትን ምስዛ በዓልን ከመይ መተሓሓዝካዮ? ብሓቂ ብዘይ ቀልዓለም እቲ ቴማ ካብቲ ዘሎ ኣብ ባይታ ዝግበር ሓቂ ወይ ድማ እቲ ዘሎ መኸተ እንድዩ ተመርኲሱ ዝመጽእ ዘሎ። በዚ መሰረት ድማ ጽንዓት ናይ ህዝቢ ኤርትራ እዩ ናብቲ ድርኺት ናይ መኸተ ኣብጺሕና ዘሎ። ስለ ዝጸናዕና መኪትናዮ ንኹሉ ነገር ንምባል እዩ እቲ ቴማ ብዓቢኡ ተገሊጹ ዘሎ። እዚ ኸኣ ቀሊል ኣርእስቲ ኣይኮነን ንኹሉ ሰብ ማለት እዩ፣ ንዝርድኦ ስፔሻሊ። በዚ ኣጋጣሚ እዚ በዚ ናይ መዓልቲ 24 ጉንበት መዓልቲ ጽምብል ናጽነት ኤርትራ ንመላእ ህዝቢ ኤርትራ ዮሃና ክብሎ ደሊ ማለት እዩ። ፕላስ ቀሊል ናጽነት ኣይኮነን ተረኪብናዮ ዘለና ናጽነት። ኣብ ምዕቃቡ ኸኣ እንታይ ተራ ክንጻወት ኣለና? መላእ መንእሰይ ኩሉ ዜጋ ብሓባር ሓቢሩ ጸኒዑ መኪቱ ዝኸደሉ መንገዲ ክኸውን ከኣ ተስፋ እገብር ማለት እዩ። ናይ ብሓቂ ንሕና እውን ከምኡ ተስፋ ክኾነልካ። ብዙሓት ኣለዉ ኣብዛ ደገ ዮሃና ክንብሎም ንሕና ንደሊ። ዮሃና እስከ በለልካ ባዕልኻ። ኦኬ እምበኣር ኣነ ኣብ መላእ ዓለም ዘለዉ ኤርትራውያን ብምሉኡ እንኳዕ ናብዚ ድርብ ጽምብል በዓል ናጽነትና ኣብቅዓኩም መጎሰኩም ክብሎም እደሊ ማለት እዩ። ካብ ሎሚ ዓመት ናብ ዓመታ ኸኣ ብዝያዳ ብሰላም ብፍቕሪ ብስኒት ካብ ኩሉ መኸተታት ካብ ኩሉ ብድሆታት ዘሎ ዘበለ ተጻብኦ በዲና ብሓባር ኮይና ስንና እንዳሰሓቐ ውሽጥና ሕጉስ ኮይኑ ንሓልፈሉ መንገዲ ክመጸልና ኸኣ ተስፋ ንገብር ማለት እዩ። ናይ ብሓቂ ንሕና እውን በዚ ኣጋጣሚ እዚ ዮሃና እንኳዕ ናብዚ ክቡር በዓል ኣብቅዓና ምስ ምሉኦት ስድራ ቤትካን ፈተውትኻን። ኣሜን። ንዓመታ እዚ እዋን እንኳዕ ሓጎሰና፣ እንኳዕ መጎሰና ናብዚ በዓል እዚ። ኣሜን፣ ኣሜን። ብመጀመርያ ጸሓይና በሪቓ እናበለት ሲልቫና ክትመጸና እያ። ከምኡውን ሽቦ ሽቦ እናበለ ብቋንቋ ኩናማ ዮና ክመጸና እዩ። ከምኡውን ህዝበይ እናበለት ቤትኤል ታደሰ ክትመጸና እያ። ሞራል ግን ውሕደኒ ኣሎ። ሞራል፣ ሞራል፣ ሞራል። Congratulations for all of the people, dear ladies and gentlemen. Now we have a program. We hope that you will enjoy it more. And the first one is a song by Silvana Getachew, ጸሓይና በሪቓ. The second one, ህዝበይ by Strength Bethel. And the third one is ሽቦ ሽቦ, a song by Kunama language by Yona Ignatius. Thank you for listening. Clap your hand for them. Please give them morale. ርሑስ በዓል፣ እንኳዕ ናብዚ በዓል ኣብቅዓኩም። ኣሜን፣ ኣሜን፣ ንኹልና ኣሜን። ኣሕቢሩ እዛ ጓለይ። መን ክንብል ስም? ታደሰ ተስፋዝጊ። ተስፋማርያም ተስፋልደት። ከምዚ ንሪኦ ዘለና ብክብ ዝበለ ኣበዓዕላ ኢኹም ተብዕልዎ ዘለኹም እዚ በዓል። ከመይ ኣሎ እስከ ምስዚ ህልው ኩነታትን ምስዚ ቴማን ኣተሓሒዝኩም እስከ ንገሩና ብኣኹም ወገን። ጽቡቕ፣ ብጣዕሚ ጽቡቕ ኣሎ። እቲ ቴማ ናቱ ብጣዕሚ እቲ ክሳዩ ዝሓለፈ ኩነታት እንድዩ ዘነጽር። ብዝኾነ ኮይኑ ጽቡቕ ውዒልና፣ ንዓመታ እዚ እዋን እዚ ድማ ብጽቡቕ የጽንሓና። ተዓወትና እውን ቀጻሊ ይግበሮ ኢና ንብል። ስለዚ ንስኻትኩም ከዓ ከምዚ ጌርኩም ለይትን መዓልትን ትደክሙ ዘለኹም ጽንዓትን ሓቦን ይሃብኩም። ኣሜን። ወዞም ደቅና ክብረት ሃበልና ብዝኾነ ኮይኑ። ኣሜን። እሞ ከምዚ ንሪኦ ብሰላም የጽንሓና። ኣሜን፣ ኣሜን። ከምዚ ንሪኦ ዘለና እዛ ናይ ሎሚ ዓመት ዝነበረት ፍልይ ዝበለት እያ። ብብዝሒ ሰብ እገዳ ብምልዓሉ ዳርጋ ድርብ በዓል እያ ኮይናትሉ ደላ። ከመይ ኣሎ ብኣኹም ወገንከ? ጽቡቕ ኣሎ፣ ጽቡቕ ናይ ብሓቂ ኣነ ብወገነይ ሕጎስ እየ፣ ሕጉስ እየ ብጣዕሚ በዚ ዘለኹዎ ኩነታት የመስግን እየ። ብዙሕ ዓይነት ዝረኣኹ እየ፣ ሰለስተ መንግስቲ ዝረኣኹ እየ። ሃይለ ስላሴ ሓሊፈ፣ ደርግ ሓሊፈ፣ ሕጂ ድማ ኣብዚ እዋን እዚ በጺሐ ኣለኹ። ተመስገን ኣምላኽ። ዝሓለፈ ወራራት እውን ብግቡእ ተመኪቱ ኣብ ግቡእ ድማ በጺሕና ኣለና። ኣብዚ እዋን እዚ ድማ ናይ ሃዋህው ሰላም ንርኢ ኣለና እሞኒ ተመስገን ኣምላኽ ኢና ንብል፣ ንኣምላኽ ነመስግን። መጀመርያ 91 ናጽነት ክትመጽእ ከላ፣ ምስዚ ናይ ደሎ ንስከ ኣዕልሉና ቁሩብ። ምስዚ ናይ ዘሎ ኩነታት ናይ 91 ክመጽእ ከሎ ናይ ብሓቂ ንሕና ኣብቲ እዋንቲ ኣለና ዲና የለና ዲና ንብል ኔርና። ግን ብዝኾነ ኮይኑ ደቅና ምስ ረኣና ተጸናኒዕና ኣብዚ እዋን እዚ ደቅና ኣጽኒዕና ኣብዚ ኩሉ ኣብጺሕናዮም ከኣ ንተመስገን ኣምላኽ ኣብ ዝብጻሕ ኣብጺሕናዮም ኣምሂርና ኣዘርዒና ኣመርዒና ድማኒ ኣብ ውላድ በጺሖም ተመስገን ኣምላኽ። ክንደይ እኳ ንዓመታ እዚ እዋን እዚ ብሰላም የጽንዓና። ኣሜን፣ ኣሜን። ኣብ ደገ ኣለውና ብዙሓት፣ ኣብ ደገ ኣለውና ብዙሓት ዮሃና ክንብሎም ንደሊ እሞ ኣቦ ብኣኹም ወኪልኩም ከም ኣቦ ኾንኩም ዮሃና እስከ በሉልና ኣብ ደገ ደለዉ። ንደቅና ኩሎም ኣብ ደገ ዘለዉ በረኸት ተስፋማርያም፣ ዮሴፍ ተስፋማርያም፣ ያዕቆብ ተስፋማርያም ኩሉም ዮሃና ንብሎም ንዓመታ እዚ እዋን ሰላም የጽንሓና። ኣሜን። ዮሃና በሉልና። ዮሃና ንዓመታ ድማ ካብዚ ዝበለጸ ገሪ የርእየና። ኣሜን፣ ኣሜን። ዮሃና ንዓኹም ከኣ የቐንየልና። የቐንየለይ። ወረደ ስምኻ ኣምበላይ ሓመድ ሰጣሕ ጽርግያ ናይ ኣቦትካላ ነፋሲት ገይሩ ናብ ጎልጎል ዓላ ኣብ ደቀምሓረ እንታይ ቁረ። መትከሉ ኣሚኑ። ገና ገና፣ እቲ ጀጋኑ ማዕበል። ኣሎ ገና፣ ገና ገና፣ ነዚ ግርማ ሃገር። ሕራይ ክቡራት ተኸታተልቲ፣ ሕጂ ኸኣ ክብርቲ ኣመሓዳሪት ምሳይ ጓል ቃዴ ኣላ። ዝያዳ ምስ ነብሳ ባዕላ ከተላልየና ኢና። መጀመርያ ርሑስ በዓል። ኣሕቢሩ ርሑስ በዓል ይግበረልና። ካብ ንኡስ ዞባ ዕዳጋ ሓሙስ ኣብዚ ዳስ እዚ ናይ ምምሕዳር ከባቢ ዳስ ማይ ኣፍራስ ኢና ዘለና። በዓል መበል 35 ዓመት ኢና ነብዕል ዘለና። ናይ ብሓቂ ሕጉስ ዝኾነ በዓል ነብዕል ኣለና። ኣብ ጽንዓትና ዋሕስና እንዳበልና ልክዕ ብጽንዓትና ስለ ዘረጋገጽናዮ እቲ ውሕስነትና ድማ ሕጂ እውን ንዝመጸ ይምጻእ ጽኑዓትን ውሕስ ዘለዎ ህዝቢ ምዃኑ እየ ክገልጽ ዝደሊ። ናይ ብሓቂ እንኳዕ ናብ መበል 35 ዓመት ኣብቅዓና። በዚ ኣጋጣሚ እዚ ከም ኣመሓዳሪት መጠን ድርብ በዓል ምዃኑ ንዓኺ ከመይ ይስምዓኪ ኣሎ? እስከ ግለጽልና። ብጣዕሚ ድርብ በዓል እዩ። ሓደ፣ ኣብዛ እዋን እዚኣ ኣብ ተዛማዲ ሰላም ምህላውና፣ ኣብ ከባቢና ዘሎ የማንና ጸጋምና ኩላህና ንርድኦ ነገር እዩ። ሃገርና ኣብዛ ሰዓት እዚኣ ግን፣ ኣብ ሰላም ዝኾነ ኣብዚ ከባቢና ህውከት ዝበሃል የለን፣ ውግእ ዝበሃል የለን። ቀሲንና ረጊእና ንሐልፍ ስለ ዘለና ብጣዕሚ ሕጉስቲ። ተዛማዲ ሰላም ምህላው ዘይኮነስ ኣነስ ፍጹም ሰላም ከዓ ምበልኩ። ናይ ብሓቂ። እሞ በዚ ኣጋጣሚ እዚ ንመን ዮሃና ምበልክልና? ናብ መበል 35 ከምቲ ንሪኦ ዘለና ሰላም ኢና ዘለና እሞ በዚ ኣጋጣሚ እዚ ንመን ዮሃና ምበልክልና? መጀመርታ ንምክልኻል ሓይልታት ኤርትራ ነዛ ሃገርና ኣውሒሶም፣ ብኩሉ ዶባታ ኣውሒሶም፣ ብባሕራ፣ ብመሬትን ብሰማይን ኣውሒሶም ንሕና ደቂስና ንሓድር ዘለና ሳሎም ስለ ዝኾኑ ጀጋኑ ብምውላደይ ካብ ብጣዕሚ ሕጉስቲ እየ። ብደቅና ንሕሎ ኣለና። ብጣዕሚ ሕጉስቲ ልዕሊ ኩሉ መጀመርታን ንሓይልታት ምክልኻል፣ ብድሕሪኡ ንመላእ ህዝቢ ኤርትራ ኣብ ወጻእን ኣብ ውሽጢ ሃገርን ዘሎ ዮሃና ክብሎ ደሊ። ንስድራ ቤተይን ንሙሉእ ነበርቲ ናይዚ ንኡስ ዞባ ዕዳጋ ሓሙስ ከኣ ዮሃና ክብሎም እደሊ። ናይ ብሓቂ ንዓኺ እውን ምስ ስድራ ቤትኪ ርሑስ በዓል፣ እንኳዕ ናብ መበል 35 ኣብቅዓና። ኣሜን፣ ኣሜን። ንዓመታ ከምዚ የርእየኒ። ሕራይ ክቡራት ተዓዘብቲ፣ መጀመርያ ዮሃና። ዮሃና ንኹሉ ህዝቢ ኤርትራ፣ ንሓይልታት ምክልኻል፣ ኣብ ደገን ኣብ ውሽጥን ዘሎ ህዝቢ ኩሉ ዮሃና። ከምዚ ንሪኦ ዘለና ድርብ በዓል እዩ ዘሎ። ህዝቢ ነዛ ጽንዓትና ዋሕስና ትብል ቴማ ብክብ ዝበለ ኣበዓዕላ እዩ ዝውዕል ዘሎ። ከምዚ ንሪኦ ዘለና እውን ደሚቕኩም ዳስኩም ኣጸቢቕኩም ኢኹም ዘሎ። ከመይ እዩ ዘሎ ሃዋህው ንዓኻ ከም ሰሚር? እወ፣ ሕጂ ኩሉ ግዜ እዚ በዓል እዚ ኦልሬዲ ካልኣይ መተካእታ ዘይብሉ እዩ። ከምዚ በዓል እዚ ሕጂ እዚ በዓል ክብ ክብል ዝግብኦ ህዝቢ ናቱ ስለ ዝኾነ እዩ። በዓሉ ስለ ዝኾነ ዓመት ዓመት በዓሉ ተዓጢቑ በዓሉ እዩ ዘብዕሎ። ሎሚ ኸዓ ከምቲ ዝበልክዮ ከዓኒ ድርብ ክገብሮ ዝኸኣለ ከዓኒ ንብዙሕ ነገር ተመኪቱ ንባዕላ እዚ ህዝቢ እዚ ብጣዕሚ ጽኑዕ ህዝቢ እዩ። እታ ጽንዓቱ ንሱ እዩ ንኹሉ ሰላሙ ከውሕስ ክኢሉ ኣሎ። ኣብዚ ዞባ እዚ ከዓኒ እቲ ዝለዓለ ክብሪ ረኺብና፣ ሰላም ረኺብና ሲ ኩለን ሕጂ ናባና ዝጎያሉ ዘለዋ ስለ ዝኾነ ብጣዕሚ ድርብ እዩ። ከምቲ ኣብ ቃል ዝሰማዕክኖ ከዓኒ ናይ ብሓቂ ንኹሉ ኣብ ጽምዶ ክጠምር ዝኸኣለ ዓመት እዩ ማለት እዩ። በቃ ናይ ብሓቂ የቐንየልና። በዚኣ ዮሃና ክንብሎም ድደለና ኣለና እሞ እስከ ዮሃና በለልና ባዕልኻ። ሕራይ፣ ዮሃና ንኹሉ ህዝቢ ኤርትራ፣ ንሓይልታት ምክልኻል ኣብ ውሽጥን ኣብ ደገን ዘሎ ህዝቢ፣ ንዓኻትኩም ከዓኒ ነዚ መደብ ኣብ ኩሉ ተተኸታቲልኩም ንህዝቢ ትሕልፍዎ ዘለኹም፣ ብሕልፊ ነዚ ደገ ዘሎ ከም ኣብ ውሽጢ ዘሎ ኮይኑ ይስምዖ። በዚ ትገብርዎ ዘለኹም ቀጽሉ። ዮሃና ከዓ ንዓኹም እብለኩም። ኣሜን። የቐንየልና። ንሕና እውን ዮሃና። ሕራይ ክቡራት ተኸታተልቲ፣ ከምዚ ትርእይዎ ዘለኹም ጽንዓትና ዋሕስና ኣብ ትሕቲ ዝብል ዜማ ንመበል 35 ዓመት ጽምብል ናጽነት ናይ ኤርትራ እዩ ዝበዓል ዘሎ። ሕጂ እውን ርሕቕ ከይበልኩ ኣብ ከባቢ ምምሕዳር እምባ ጋልያኖ እየ ሒዘኩም መጺአ ዘለኹ። ናብኡ ከብለኩም እየ። ዝያዳ እንታይ ይመስል ሓቢርና ክንሪኦ። መጀመርያ ርሑስ በዓል። መን ክንብል ሽም? ሳሙኤል መለስ ይበሃል። እንኳዕ ሓጎሰና ንኹሉ ህዝቢ ኤርትራን ንኹሉ ሓይልታት ምክልኻል ኤርትራ ብል። ናይ ብሓቂ ከምዚ ንሪኦ ዘለና ናይ ሎሚ ዓመት መበል 35 ጽምብል በዓል ናጽነት ጽንዓትና ዋሕስና ኣብ ትሕቲ ዝብል ቴማ እዩ ዝካየድ ዘሎ። ድርብ በዓል ብምዃኑ ከመይ ይስምዓካ ኣሎ ንዓኻ? ኣዝዩ ኣዝዩ ተሓጒሰ። ብፍላይ እታ ኣርእስቲ ከም ዝሕብሮ ዋሕስና ጽንዓትና ብዝብል ክልተ መልእኽቲ እያ ተመሓላልፍ። ሓደ እቲ ኣብ ልዕሊ ህዝቢ ኤርትራ ተኣጊዱ ዝነበረ እገዳ ብምልዓሉ፣ ካልኣይ ከኣ እቲ ብክቡር መስዋእትን ኣሕዋትናን ደቅናን ዝተረኽበት ሃገር ብምዃኑ ብልዑል ክብሪ ከኣ ነብዕላ ኣለና። ብጣዕሚ ከኣ ሓጎስ ከኣ ይስምዓኒ ማለት እዩ። ድርብ በዓል ምዃኑስ ንስኻ ሕጉስ ኢኻ? ኣዝየ እምበር፣ ኣዝየ እምበር ብጣዕሚ ተሓጒሰ። እንታይ ለበዋ መሕለፍካልና እሞ ብምኽንያት እዚ በዓል እዚ? ኩሉ ህዝቢ ኤርትራ ነዚ ተረኺቡ ዘሎ ክዕቀብን ነቲ ብክቡር መስዋእቲ ተረኽበን ከኣ ኣብቲ ዳግማይ ህንጻ ዝመጽእ ከኣ ብልዑል ተወፋይነት ክንሰርሕ ከኣ ለበዋ ከኣ የመሓላልፍ ማለት እዩ። በቃ እሞ ኣብ በዚኣ ዮሃና ክትብሎም እትደሊ ሰባት ናይ ዮሃና ዕድል ክበካ። መጀመርታ ንክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ከምኡውን ነቲ ኣብ ድፋዕ ዘሎ ለይትን መዓልትን ዝሰርሕ ዘሎ ሓይልታት ምክልኻል ኤርትራ፣ ንኹሉ ኣብ ወጻኢን ኣብ ደገን ዘሎ ህዝቢ ኤርትራ ከኣ ዮሃና ክብል ይፈቱ። ንሕና እውን በዚ ኣጋጣሚ እዚ ካብ ተዓዘብተይ ወኪለ ምስ ስድራ ቤትካ ምስ ፈተውትኻን ዮሃና፣ እንኳዕ ናብ መበል 35 ዓመት ጽምብል በዓል ናጽነት ናይ ኤርትራ ኣብቅዓካ። ኣሜን። Thank you, thank you. Thank you. ከመይ ውዒልክን? ርሑስ በዓል ናጽነት። እግዚኣብሔር ይመስገን። ከመይ ውዒልክ እዛ ጓለይ? መን ክንብል ስም? ማህሌት ግርማይ። ሕጂ ማማ ማህሌት፣ ከመይ እዩ ዘሎ ጽምብል በዓል ናጽነት 35 ንዓኽን? ብጣዕሚ ዘደንቕ፣ ንዓመታ ዝእዋን ከኣ ከምዚ የርእየና። ኣሜን፣ ኣሜን፣ ኣሜን። ድርብ በዓል ምዃኑ እገዳ ምልዓሉ ምስዚ ዘሎ ቴማ ጽንዓትና ዋሕስና ዝብል ከመይ እዩ ዘሎ ንዓኽን ሓጎስክን? ብጣዕሚ ክገርመኪ፣ ብጣዕሚ እዩ ዝሕጉሰካ። ብኩሉ ዓወት ኮይኑና ብጣዕሚ ይሕጎስ። ኣብ ኩሉ ኣነ ኸዓ ከድንቖም ዝደሊ ነቶም ኣብ ኩሉ ደለዉ ምክልኻል ሰራዊትና ፈቐዶ በረኻ ፈቐዶ ስንጭሮ ኮይኖም ኣብ ከተማ ከማን ዘይረኣዩ ብጣዕሚ እየ ዘድንቖም። ብጣዕሚ ከዓኒ ናቶም ዘለኒ ስምዒት ከዓ ካልእ እዩ። እዚ ኩሉ ሰራዊት ረኣዮ ኣብ ኩሉ ጎልጎል፣ ከማና ከማን ኣይሕጎስን ዘለዉ። ፈቐዶ በረኻ ፈቐዶ ዘለዉ ዝያዳ ንምክልኻል ዘሎ ሰራዊት ኣቐዲመ ከመስግኖ እደሊ። ናይ ብሓቂ ንሕና እውን በዚ ኣጋጣሚ እዚ ንዓኺ ምስ ደቅኺ ምስ ስድራ ቤትኪ ምስ ፈተውትኺ ርሑስ በዓል፣ እንኳዕ ናብዚ በዓል እዚ ኣብቅዓና። እዛ ጓለይ ኣሜን። ንኩሉ የሕዋተይ ጓለይ ከማን ናይ ምክልኻል ኣላትኒ። ርሑስ ኣውደ ዓመት ንኩሉ ከባቢየይ ንኩሉ እዚኣ ከዓ ጎረቤተይ እያ። ብጣዕሚ ርሑስ በዓል ይብል። ኣሜን ኣሜን። የቐንየልና የቐንየልና ኣደ። ሰላም ኣቦ፣ ከመይ ውዒልኩም? ርሑስ በዓል። ሓቢሩ። እዋ። ርሑስ በዓል። ኣሕቢሩ ብጣዕሚ። ከመይ እዩ ዘሎ ጽምብል በዓለ ናጽነት ንዓኹም? ሕራይ፣ እዚ በዓል እዚ ናይ ሎሚ 35 ዓመት ብጣዕሚ ተሓጒስና። ነዚ ክንገብር ክንደይ ሳክሪፋይ ወሲዱልና እዩ። ሕጂ ከኣ ንዝመጽእ ከኣኒ ካብዚ ንላዕሊ ክንገብሮ ተስፋ ንገብር። ኣሜን። ካልኣይ ከኣ ረፈረንደም ከኣ 35 ከኣ ኣብዚኣ ተገይራ ነይራ። ብሓቂ በሉ። እዋ፣ ኣብዚ ረፈረንደም ከኣ ኣብዚኣ ተገይራ። ስንሳዕ ትምነ ረፈረንደም ኣብዚኣ ተገይራ። እዞም ኩሎም ሕጂ ዘየለዉ ኣብዚ እዮም ነይሮም። መኪና ዘለዋ። መጀመርያ ናጽነት 91 ኣበይ ነይርኩም ኣቦ? እስከ ኣዕልሉና፣ ምስዚ ዘሎ ኩነታት እገዳ ምልዓል ኣተሓሒዝኩም። እዋ። 91 ከመይ ነይሩ? ሕጂ ኸ ከመይ ኣሎ? እዋ፣ ሕጂ እንታይ ይመስልኩ? ኩሉ ኣብ ስደት ነይሩ። ገሊኡ በረኻ ከይዱ፣ ገሊኡ ስደት ነይሩ። እዋ። ሕጂ ግን እዚ ንዓና ግን እዚ ቃልሲ ሓደ ዘመን ወሲዱልና። እዚ ቃልሲ እዚ ገና ሕጂ ኢና ነስተማቕሮ ዘለና እዚ ቃልሲ። ሓደ ዘመን ኣነ ሕጂ ሲ ፍለጥዮ። ክንደይ ወዲኣ? ወዲ ኣፈወርቂ መሃር ዘይ ሓደ ዘመን ኢና ወዲኣ። እዋ። ትምህርቲ ጥራይ። ሕጂ እዚ ቃልሲ እዚ ናትና ዘይውዳእ ግን ሕጂ ብሓይሊ ኣምላኽ ተወዲኡልና እዩ። ሕጂ ዘድልየና ንሕና ጸሎት ጥራይ፣ ንጎ ምሸት ጸሎት። በድ ተወዲኡልና እዩ። ከይክብል ደልየ። ናይ ብሓቂ። እዋ። እሞ ንመን ዮሃና ምበልኩምና ብምኽንያት እዚ በዓለ ናጽነት? እዋ። ዮሃና። እዋ፣ ቀዳማይ ንምሉእ ዞባና ዘሎ፣ ንምሉእ ዞባና ዘሎ ኣነ ሰላም ክብል ደሊ። ዝምበጋልያን ብምሉእ ላዕለዋይ ታሕተዋይ ዘሎ ሰላም ክብል ደሊ። ወጻኢ ዘለዉ ኣብ ዘለዉ ከዓ ሰላም ክብል ደሊ። በቃ የቐንየልና በሉ፣ የቐንየልና። ክንብል ስም? ርሻን ተወልደ። እሺ፣ ከመይ ደሎ ጽምብል በዓለ ናጽነት ንዓኺ? በዓል ናጽነት ብጣዕሚ ጽቡቕ። ከምዚ ንዓመታ ካብ ዘለናዮ ብዝበለጸ ገይሩ ከም ዘለናዮ ጽቡቕ ሃዋህው ዘሎ ብሰላም ብርግኣት ቀሲንና ንሕልፈሉ ካብዚ ብዝበለጸ ገይሩ ሕጂ እውን ጽቡቕ እንዲ ዘሎ ብዝበለጸ ከዓ ካብዚ ንዓመታ ክነሕልፎ ተስፋ ገብር። የቐንየለይ። ርሑስ በዓል ናጽነት። ኣሜን። ርሑስ በዓለ ናጽነት። ከምዚ ንሪኦ ዘለና ናይ ሎሚ ዓመት ድርብ በዓል እያ። ጽንዓትና ዋሕስና ብዝብል ቴማ ተጠቂሞም ነቲ ዝነበረ እገዳታት ተላዒሉ ብድርብ እዩ ክጽምብሎ ንርኢ ዘለና። ከመይ ኣሎ ብኣኺ ወገን? ኣነ ብጣዕሚ እየ ሕጉስቲ። ሓጎሰይ ወሰን የብሉን። ብጣዕሚ እየ ተሓጒሰ ከምዚ ኢለ ኣብዚ ብምዓለይ ነዚ ህዝቢ ከምዚ ክሪኦ ከለኹ ብጣዕሚ እዩ ዕግበት ተሰሚዑኒ። ተሓጒሰ እየ ዘለኹ። ክንደይ ወሲድልክን ከምዚ ጌርክን ዳስክን ኣወቓቒብክን ተወቓቒብክን ኣብዚ በዓል እዚ ክትውዕላ? ዋይ፣ ንድልየት ዘለዎ ሓፂር እዩ። ኣይደኸምናን። ሓጎስና ስለዝኾንና ንገልፅ ዘለና ድኻም ኣይተሰማዓናን። ብድልየትና ብናንታ ብናህና ድልየት ስለ ነብዕሎሲ ካብዚ ዓቢ በዓል ስለ ደይብልናስ ወላ ሓንቲ ብጣዕሚ እየ ሕጉስቲ። ዮሃና ቅድም ንብሙሉእ ህዝቢ ኤርትራ፣ ንፕረዚደንት ኢሳያስ ኣፈወርቂ፣ ንስድራ ቤተይ ከዓ ንክቡር በዓል ቤተይ ደበሳይ ወልደጋብር፣ ወደይ ኡጋንዳ ደሎ ፍናን ደበሳይ፣ ልዋም ደበሳይ ባሮንቲ ደላ፣ ኮኸብ ደበሳይ፣ ኩሎም ብሙሉእ ደቀይ ሰላም። ርሑስ በዓል ናጽነት። ኣሜን። ርሑስ በዓል ናጽነት ንዓኺ እውን። ኣሜን፣ ኣሜን። የቐንየለይ። ሓደ ካብዞም ቀንዲ ተዓጠቕቲ ተቐበልቲ ጋሻ ናይ እምባ ጋልያኖ ምሳይ ኣሎ። መጀመርያ ርሑስ በዓል። መን ክንብል ስም? ሽመይ ኤፍሬም ክፍለማርያም ይበሃል። ዋ፣ እዚ ናይ ሎማዓንቲ ክገልጾ ከለኹ ድርብ ሓጎስ እንዲ ናይ ሎሚ። ልዕሊ ኩሉ እንታይ እዩ ዘሐጉሰካ መስለካ? ሓደ፣ ኣብዛ ዕለት እዚኣ ኣብ ልዕሌና ልዕሊ 30 ዓመት ኣብ ልዕሌና ዝተፈጸነ ገበን ተቐንጢጡ እዩ። ኣብ ሰዓት እዚ ኤርትራውያን ተዓዊትና ኢና። ኣብ ሰዓት እዚ ሕጂ እዚ ናይ 35 ዓመት መበል 24 ጉበት ልዑል ድምቀት እዩ ናይ ሎማዓንቲ። በቃ ብጣዕሚ እየ ተሓጒሰ ዘለኹ። በቃ ከምዚ ዓይነት ኣጋይሽና ብጽቡቕ ንቕበል ኣለና። ሕጂ እዚ ሓጎስ ኣብ ልዕሊ ሓጎስ ኮይኑ እዩ ዝሰምዓኒ ዘሎ። በቃ ደስ ኢለኒ ኣሎ በቃ። ከምዚ ጌርኩም ዳስኩም ኣወቂብኩም ተወቃቂብኩም ኢኹም ኣጋይሽኩም ትቕበሉ ዘለኹም። ኣጋይሽ ምቕባል ከመይ ኣሎ? ሰብ ከ ነዚ 24 ጉንበት ንመበል 35 ከመይ ይገልጾ ኣሎ? ብኣኻ ወገን ከ ከመይ ኣሎ? እዋ፣ ብኣይ ወገን ኢለኪ እንድየ። ድርብ ሓጎስ እዩ እኮ ኢለኪ እየ። ደጋጊመ ክነግረኪ ድርብ ሓጎስ ብጣዕሚ ጽቡቕ። እዚ ናይ ምምሕዳር እምባ ጋልያኖ ከዓ ብጣዕሚ ተሓጒሱ እዩ። ትርእዮ ኣለኺ እዚ ዳስ መሊኡ፣ ኩሉ ነገር፣ እኽለ ማይ መሊኡ፣ እንጀራ መሊኡ፣ መስተ መሊኡ፣ ኩሉ ስለ ዝመልአ ተሓጒስና ኢና ዘለና። እዚ ህዝቢ እዚ ከዓ ተሓጒሱ እዩ ዘሎ። ናይ ብሓቂ እዚ ምምሕዳር እዚ ከምዚ ዓይነት ርኢና ኣይንፈልጥን ኢና። በቃ ናይ ብሓቂ እየ ተሓጒሰ ዘለኹ። ብጣዕሚ ብጣዕሚ እየ ዝሕጎስ ዘለኹ። በቃ ሓጎሰ መግለጺ የብሉን። ናይ ሎሚ ዓመት ፍልይ ዝበለ መደብኩም ብመን እዩ ዝካየድ ዘሎ? ኣየናይ? እዚ ናይ መደብ ናይ ሎሚ ዓመት ኣዳሊኹሞ ዘሎ? ኦኬ፣ ብማሕበር መንእሰያት እዩ መጀመርያ ተኻይዱ። ንሕና ኣብዛ ዓመት እዚኣ እዛ ናይ 24 ጉንበት ባዕልና ተዓጢቕና ኩሉ ክነማልኦ ስለ ዝኾንና ኢሎምሲ እቶም ማሕበር መንእሰያት ናይዚ እምባ ጋልያኖ እሶም እዮም ዘካይድዎ ዘለዉ። ንሕና እቶም ናይ ምምሕዳር እምባ ጋልያኖ ከዓ ናቶም ተዓጠቕቲ ተቐበልቲ ጋይሽ ኮይንና ከዓ ነካይዶ ኣለና። ልዕሊ ኩሉ ግን ንሳቶም እዮም ተዓጢቖሞ፣ ነቲ መደባት ንዖም ሂብናዮም፣ እሶም ከኣ የማርሑና ኣለዉ። እቶም ቆልዑት እዮም ናይ ብሓቂ፣ እቶም ምምሕዳራት ብጣዕሚ ንፉዓት እዮም። ምምሕዳር መንእሰያት ብጣዕሚ ሕጒሶምና እዮም ዘለዉ። በቃ፣ እሞ ናይ ዮሃና ዕድል። ኦኬ፣ ዋ፣ ንመጀመርያ ንክቡር ፕረዚደንት ኢሳያስ ኣፈወርቂ፣ ልዕሊ ኩሉ ኸኣ እቲ ኣብ ዶብ ኣብ ዝተፈላለየ ድሕልወና ዘሎ ሓይልታት ምክልኻል ከኣ ዮሃና ክብሎ ይኽእል። ከኣ ነዚ ህዝቢ እዚ፣ ንህዝቢ ኤርትራ ብምሉኡ ዮሃና፣ ዮሃና ይብሎ። ናይ ብሓቂ እየ ተሓጒሰ ዘለኹ። Thank you። ንሕና እውን ዮሃና፣ እንኳዕ ናብ መበል 35 ዓመት ጽምብል በዓል ናጽነት ናይ ኤርትራ ኣብቅዓና። ኣሜን፣ ኣሜን። Thank you፣ thank you፣ thank you። ገጽ ወይ መልሓሱ ክሸጥ እዩ። ገጽ ወይ መልሓሱ ክሸጥ እዩ። ሕጂ ናብታ ሽልማት ኢና፣ ናብ ሽልማት ኢና ክንከይድ። ሽሞም እናጸዋዕኩ ናብ መድረኽ ክዕድሞም እየ እዞም ተምሃሮና። መጀመርያ ርሑስ በዓል፣ እንኳዕ ናብ መበል 35 ዓመት ጽምብል በዓል ናጽነት ናይ ኤርትራ ኣብቅዓና። መን ክንብል ስም? ሽመይ ዘይድ ጓል ዓይነ ይበሃል። ወለዲ ናይዞም ተምሃሮ እዚኦም ዮሃና። ሓጎስ፣ ሓጎስ ኩሉ ሃገርና። ጽምብል በዓል ናጽነት ናይ ሎሚ ዓመት ፍልይ ዝበለ ድርብ እያ ደላ ንኹሉ ሰብ። ድርብ በዓል ንዓኺ ከመይ እዩ ደሎ? ድርብ በዓል ንዓና ደኣ ኩሉ ነገር ጸቢቑልና፣ ኩሉ ግዜ ሃገርና ባዕልና ጨቢጥና፣ ባሕርና ባዕልና ሒዝና። እንታይ ደኣ ክጎድለና እሞ ሕጂ? ዋላ ሓንቲ ሒዝናዮ ኢና ኩሉ። ዝትንክፈና የብልናን። ዝትንክፈና የብልናን። ብመጀመርያ ኤልያና ኣማረ ሃብቱ። ዝትንክፈና የብልናን። ኤልያና ኣማረ ሃብቱ። ምስዚ ዘሎ ኩነታት ሃዋህው ናይ ጽምብል በዓል ናጽነት ኣብ ውሽጥኽን ዘሎ ሓጎስ ከግለጻልና፣ ነዞም ኣብ ደገ ዘለዉ ከ እንታይ ክንብሎም? እዚ ኣገዳ ደኣ እዚኣቶም እንታይ ክገብሩና ኢሎም? ንሕና ብነብስና ዋላ ንተኣገድ ኣይንተኣገድ ንፉዓት ኢና። ብነብስና ንሓድር ኢና። ካብ ሓደ ይደልየና፣ ካብ ሓደ ይደልየና። ሕጂ እውን እንተኾነ ንሕናን ደቅናን 90 ጽቡቕ ኢና ዘለና። ኤልያና ኣማረ ሃብቱ። ቀጺልና ዮሃና በልበልና። ተስፋዝጊ። ዮሃና፣ ዮሃና ንኹሉ ህዝቢ ኤርትራ፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ ንኹሉ ህዝቢ ኤርትራ። ዮሃና፣ በዚ ዕለት እዚ ሰርቲፊኬትን ማዳልያን ይሽለሙ ኣለዉ። የቐንየልና። ዕልልታ። ካብ ዞባ ዝመጻኹም ከኣ ሕጂ ንኣመሓዳሪት ክትቅበሉልና ኢኹም። ቴድሮስ፣ ሊያ፣ ኣለም በላይ ተዳለዉ። ድሕሪ ቴድሮስ ናብ መድረኽ፣ ኣቶ ቴድሮስ ናብ መድረኽ። እሰይ ኣልኣዛር፣ እሰይ ኣልኣዛር ኣስገዶም፣ እሰይ ኣልኣዛር ኣስገዶም፣ እሰይ ኣልኣዛር ኣስገዶም ብ92 ነጥቢ። ጣቕዒት። ሕራይ፣ ቀጺልና ቃሌብ መንግስ ህያቡ። ቃሌብ መንግስ ህያቡ። ጣቕዒት ብ96 ነጥቢ። ጣቕዒት። ቀጺልና ቃሌብ ሚካኤል ዘካርያስ። ፎር ከነምጽእ ኢና ኢሎም ቃል ኣትዮሙልና ዘለዉ። ኣብ ማትሪክ ፎር ከነምጽእ ኢና፣ ድሕሪ 3 ዓመት ኣብዚ የራኽበና ይብሉ ኣለዉ። የውሃና፣ እንኳዕ ሓጎሰና። ሕራይ፣ የቐንየልና ኣቶ ቴድሮስ። ቀጺልና ኣለም ናብ መድረኽ። ሕራይ፣ ሚካል ተስፋ ገርግሽ ሃይለ፣ ሚካል ተስፋ ገርግሽ ሃይለ ብ92.4 ነጥቢ። የውሃና ጣቕዒት። ፎር ከነምጽእ ኢና ናይ ማትሪክ። በዚ ስኽፍ ኣይበልኩም፣ የቐንየልና ይብሉ ኣለዉ። ምምሕዳር እምባጋልያኖ ጣቕዒት። ቀጺልና ናእሚ ጎይቶም ተስፋስላሴ። ናእሚ ጎይቶም ተስፋስላሴ። ሕራይ፣ የቐንየልና ወይዘሮ ኣለም፣ የቐንየልና ወይዘሮ ኣለም። ኣብርሃለይ ናብ መድረኽ፣ ኣቶ ኣብርሃለይ፣ ኣቶ ኣብርሃለይ ናብ መድረኽ። መምህር ኣብርሃለይ፣ መምህር ኣብርሃለይ ናብ መድረኽ። ቀጺልና ዝስዕብ ሽልማት ዝዕድለልና መምህር ኣብርሃለይ ኦርዮን ሳህለ ተኽለ ብ93.6 ነጥቢ። ጣቕዒት፣ ጣቕዒት። ኦርዮን ሳህለ ተኽለ 93.6። በዚ ስኽፍ ኣይበልኩም፣ ኣብ ፎር የራኽበና ሙሉእ ነጥቢ ይብሉ ኣለዉ። ጣቕዒት። ቀጺልና ርውየት ክብሮም መድሃኔ። ርውየት ክብሮም መድሃኔ። ጣቕዒት። ርውየት ክብሮም መድሃኔ ብ96.8 ነጥቢ። ጣቕዒት። ብ96.8 ርውየት ክብሮም መድሃኔ። ቀጺልና ሲሊሆም ኢሳቕ ተኽላይ ብ97.2። ጣቕዒት። ብ97.2። ሲሊሆም ኢሳቕ ተኽላይ። ናይ መወዳእታ ሻነት ዘርኣይ ሃይለ። ብጣዕሚ ንፉዓት እዮም። ጣቕዒት 96.8። 96.8። ሻነት ዘርኣይ ሃይለ። ኣጋጣሚ ኣብዚኣ እንተልዮም ወይ ሰምዑን እንተልዮም ዘይመፁና የቐንየልና፣ መምህር ኣብርሃለይ። ጣቕዒት። ምምሕዳር እምባጋልያኖ ዘዳለዎ መደብ እዚ ሞራል ተስፋ ክኾኖም ነዞም ተምሃሮና። ሕራይ፣ ምሕረተኣብ ወልደዝጊ ፍስሃየ፣ ሚልክያስ መርሃዊ ዑቕባሚካኤል። እዚኦም እውን ብ92.4፣ ብ92.8 ዘምፅኦም ኣጋጣሚ ተሓቢሮም ኣይመፁን ኣለዉ። ህያቦም ግን ድልው እዩ ዘሎ ማለት እዩ። ክቡራት ተኸታተልቲ፣ ኣጋጣሚ ኣብ እምባ ጋልያኖ ምስ መፀኹ ፍልይ ብዝበለ ኣብ ፅምብል ናይ በዓል ናፅነት ዝገበርዎ መደብ ምዕዳል ሽልማት ናይ ብሉፃት ተምሃሮ እዩ ነይሩ። እክብ ኣቢለ ኣብዚ ከባቢየይ ከዓ በብሓደ ሕቶ ከብለን እየ እሞ፣ መጀመርያ እንኳዕ ሓጎሰክን። መን ክንብል ስም? ስመይ ኤሊን ቴድሮስ ይበሃል። ሮቤት ክብሮ። ሚካል ተስፋ ገርግሽ። ኤልያና ኣማረ። ሻነት ዘርኣይ። ከምዚ ዝሪኦ ዘለኹ፣ ምምሕዳርክን ፍልይ ብዝበለ ኣብ ፅምብል በዓል ናፅነት ናይ ፍሉይ ናይ ሽልማት መደብ ይዳልይልክን ነይሩ። ከመይ ይስምዓክን ኣሎ? ወላ ሓንቲ ኣዚና ንሕጎስ ኣለና። ዝያዳ ሓላፍነት ኣሰኪምና ሲ ካብዚ ንላዕሊ ከነምፅእ ይገብረና ኣለዎ። ፅቡቕ ማራ ፅቡቕ ደስ የብል መደብ። ካብዚ ንላዕሊ ከነምፅእ ከዓ። ከምዛ ዝሪኣ ዘለኹ ኩላትክን ወቂብክን እየ ዝርእየክን ዘለኹ፣ ምስ ሽልማትክን ምስ ማዳልያኽን ኢኽን ዘለኽን። እሞ ከዓ ምምሕዳርክን ሙሉእ ኣኪቡ ኣብ በዓለ ናፅነት ከምዚ ገይሩ ምሽላምክን እንታይ ይስምዓክን ኣሎ? ብጣዕሚ ፅቡቕ፣ ነዚ ዝገብሩልና ዘለዉ ሓገዝ ከዓኒ ብጣዕሚ ነመስግን። ብጣዕሚ ፅቡቕ ደስ ኢሉና፣ ንኽንተባባዕ ዝገብሩልና ዘለዉ ነመስግኖም። ብጣዕሚ ተሓጒስና ኢና፣ ልዕሊ እዚ ንኽነምፅእ ከዓ የተባብዑና። እዛ ሽልማት እዚኣ ኣብ 24 ጉንበት ብምግባሩ ቁሩብ እንታይ ትብሎ ኣሎ ፍሉይ ነገር እስከ? ዝያዳ ነቶም ነዚኣ ክነምፅእ ዝሓገዙና፣ ኣብ ናፃ ሃገር ኮይና ንዝተፈላለዩ ነገራት ክንገብር ዝሓገዙና ሲ ዝያዳ ሓላፍነት የሰክመና፣ ዝያዳ እቲ ክንገብሮ ዝሓሰብና ባዕልና ማለት እዩ። ብኣኺ ወገን ከ? ናይዚ ኣብ መበል 24 ጉንበት ስለ ዝገብሩና ዘለዉ ብጣዕሚ ንሕጎስ። ኣብ መዓልቲ ናፅነትና ስለ ዝወዓለ ስለ ዝገብሩና ዘለዉ ብጣዕሚ ደስ ይብለኒ። ኣብ 24 ጉንበት ብምግባሮም ኣዝዩ ፍሉይን ተዘካርን መዓልቲ ይገብሮ። ልዕሊ እዚ ንክንሰርሕ ከዓኒ የተባብዑና ማለት እዩ። እሞ ናይ ዮሃና ዕድል ዶ ክበክን? ንመን ዮሃና ምበልክን? ዮሃና ንምሉእ ህዝቢ ኤርትራ፣ ንስድራ ቤተይ፣ ንኩሎም መማህርተይ፣ መምሃራነይ፣ ብሓፈሻ ንምሉእ ህዝቢ ኤርትራን ንሓይልታት ምክልኻል ኤርትራ። ኣነ ንምሉእ ህዝቢ ኤርትራ፣ ስድራ ቤተይ፣ መሓዙተይ፣ ኩሉ ሰብ ማለት እዩ። ንመን ዮሃና ምበልክን? ንኩሎም ስድራ ቤተይ፣ ንኩሎም ንመላእ ህዝቢ ኤርትራ፣ ንፕሬዚደንት ከዓ ዮሃና ክብል እፈቱ። መጀመርታ ንወለደይ፣ ቀፂለ ንመላእ ህዝቢ ኤርትራ ከዓኒ ዮሃና ክብል እደሊ። መጀመርታ ንስድራ ቤተይን መምሃራነይን ሰላም ክብል፣ ብዓቢኡ ከዓ ንመላእ ህዝቢ ኤርትራ ርሑስ በዓል ናጽነት ክብል እፈቱ። ኣነ ኸኣ ምስ መሳርሕተይ ኮይነ ካብ ተዓዘብተይ ወኪለ ግን እንኳዕ ኣብቅዓክን እንኳዕ ሓጎሰክን ከኣ ዮሃና። በዚ ኣጋጣሚ እዚ ኣነ ኸኣ መምህር እየ፣ ኣብ ሳዋ መምህር ነይረ ኣለኹ። ኩላትክን ክንደይ ክፍሊ ኢኽን ዘለኽን ሕጂ? ታሽዓይ ኢኽን ዘለኽን ምሽ? ብሕጂ 2 ዓመት ከምዛ ዘለኽና ምስ ማድያ ላሊኽን እንተ ደኣ እታ ትምህርቲ ቀጺልክና እንተ መጺኽን ኣብ ሳዋ ባዕለይ ክቕበለክን እየ። ተቐቢለ ኸኣ ናይ ቱቶርያል ፍሉይ ኣሎ ሓገዝ ዝግበር፣ ደሃይክን ባዕለይ ክገብር እየ። ኣይትሕመቓ ጥራይ፣ ሕራይ ዶ? ንፍዓ። በላ ደሓነይ። ለበዋ ማለት እዩ። ናተይ እዚኣ ኸኣ። 2 ዓመት ኣለክን ብሕጂ ምሽ? ኣብዘን 2 ዓመት እንታይ ግበራ? መብዛሕትኡ ሰብ ዝጋገዮ ጌጋ እንታይ ኣሎ? ናይ ታሽዓይ ክፍሊ፣ ኣብ ታሽዓይ ክፍሊ ከለኽን ኣጻፍፍኦ። ክረምቲ፣ ክረምታዊ ትምህርቲ ተዕርፋ እንዲኽን፣ ሓቂ ዶ? ክረምቲ 2 ወርሒ፣ 3 ወርሒ ምሽ ኣለክን? ተኣኪብክን ተኸኢልክን፣ ኮፍ ኢልክን፣ እቲ ዘይተጻፈፈ ፓርት ናይ ታሽዓይ ክፍሊ ደሎ፣ ደይተረድኣክን ኣጻፍፍኦ። ቀዳመይቲ ስራሕ እዚኣ ናትክን እያ። ካልኣይቲ ኸኣ እንታይ ግበራ? ናይ 10ይ ክፍሊ ቅድሚ ክላስ ምጅማርክን ኣቐዲምክን ባዕልኽን ጀምሮ። ብሓገዝ ናይ ቱቶርያል ደይኮነ፣ ኣረድኡና ገለ ደይኮነ፣ ባዕልኽን ኣንቢብክን ኣቐዲምክን ጀሚርክንኦ ጽንሓ። ሕራይ ዶ? ሽዑ እንታይ ድኸውን? ኣብ ቴንዝ ምስ ኣተኽን እቲ ትምህርቲ ዝያዳ ቀሊል እዩ ዝጸንሓክን። ኣይትሕመቓ ጥራይ። እተን ክልተ ስራሕ ናትክን ትዝክረን ዲኽን ሕጂ? እታ ቀዳመይቲ እንታይ እያ? ናይ ታሽዓይ ክፍሊ ተጻፍፋ፣ ሕራይ ዶ? ሽዑ ኣብ ግዜ ክረምቲ ናይ ታሽዓይ ክፍሊ እናጸፈፍክን ከለኽን ከኣ ናይ 10ይ ክፍሊ ከኣ ምሳኣ እንታይ ግበራ? ኣቐዲምክን ባዕልኽን ኬድክን ሓሊፍክንኦ ጽንሓ። እዚኣ ከም መምህር ናተይ ለበዋ እያ። ኣይትሕመቓ። ኣገናዕ ንፉዓት። የቐንየለይ። እንኳዕ ሓጎሰና። የቐንየለይ። መጀመርያ ርሑስ በዓል። ከመይ እዩ ደሎ ጽምብል በዓለ ናጽነት? ከም እውን ከምዚ ንርእየካ ዘለና ኣብቶም ቀንዲ ጉጅለ ኢኻ ዘለኻ እሞ እስከ ሓጻር መልእኽቲ ነዞም ኣብ ሲኔማ ሰመረ ድከታተሉኻ ሕልፈልና። ርሑስ በዓል ቅንያት ናጽነት ይግበረልና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን፣ ከምኡ ሓይልታት ምክልኻልና ብምልኦም። ከም ትሪእዎ ዘለኹም ጽምብል ናጽነትና፣ ከም ትሪእዎ ዘለኹም ካብቲ ዝነበረ ብዝዓዘዘን ብዝበለፀን ነሕልፈሉና። ከምኡ እውን እዚ ናትና ኣባል ባህሊ 24 ክፍለ ሰራዊት ጉጅለ ጉሎብ ትበሃል። ሕጂ ኣብኡ ማለት እንደ ምቁፅፃር ሲነ። ኤኒወይ፣ ኣብ ሲኔማ ሰመረ ዝተኸታተልኩምኒ ኩሎም ኣብ ውሽጥን ኣብ ደገን ትርከቡ ብምሉእኩም ኤርትራውያን እንኳዕ ናብዚ ክቡር በዓል ብሰላም ኣብፅሓና እብለኩም።